جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضى، والصلاة والسلام على إمام المتقين خير من صلى وسام، وعلى آله وصحبه وسلم تسليما كثيرا. أما بعد. ክቡራት ኣሕዋተይ፣ ክቡራት ኣሓተይ፣ نحمد الله سبحانه وتعالى፣ ንረቡና ጀለ ወዓላ ነመስግኖ ከምቲ ዝግብኦ ምስጋነ ኣላህ ስብሓንሁ ወተዓላ። ንምንታይ ናብዚ እዋን እዚ ረቡና ስብሓንሁ ወተዓላ ዘብቅዓና? ኣላህ ጀለ ወዓላ ንሓደ ሰብ እንድሕር ደኣ ናብቲ እዋን ናይ ዒባዳ እንድሕር ደኣ ኣብጺሕዎ፣ እዚ ሰብ እዚ ዓቢ ዕድል ሂብዎ ከም ዘሎ ረቡና ስብሓንሁ ወተዓላ ግልጺ እዩ። ኣሕዋተይ፣ ሒዝናዮ ዘለና መደብ እዚ ቅንያት እዚ ብኢዝኒላሂ ስብሓንሁ ወተዓላ ብዛዕባ ፍቅህ ስያም ክኸውን እዩ። ኣብ ስያም ከመይ ጌርካ ትጸውም? እንታይ እዩ እቲ ስያም? ኣብኡ እንታይ ደንብታት ኣሎ? ብዛዕባ እዚ ኩሉ ምስ ሸኽናና ወሓቢብና ኣሸይኽ ሳልሕ ስዒድ ብሓንሳብ ኮይንና ክንቅኒ ኢና ብኢዝኒላሂ ስብሓንሁ ወተዓላ። ኩሉ እቲ ኣሕካም፣ ኩሉ እቲ ኣብኡ ክግበር ዘለዎ ፈዳኢል፣ ኩሉ እዚታት ብኢዝኒላሂ ስብሓንሁ ወተዓላ ብሓንሳብ ኮይንና ክንዝክሮ ኢና። ሎማዓንቲ እታ ናይ ቀዳመይቲ ክፋል ናትና ክንጅምር፣ ኣቐዲምና ንሸኽናና ወሓውና ሸኽና ሸኽ ሳልሕ ሰላምታና ከነሕልፈሉ። ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። ሓያከላ ሸኽ መሓመድ። ኣልሓምዱሊላህ፣ ናይ ረመዳን ክንዛረብ ረቢ ዘብቅዓና፣ ንረመዳን ምብጻሕና ድማ ነዚ ከምዚ ክትብሎ ዝጸናሕካ ዓብይ ፈድሊ እዩ። ኣልሓምዱሊላህ። اللهم لك الحمد. ናም። اللهم لك الحمد. ሓቂቀተን ሸኽ ሳልሕ፣ ደሕስብ ነገር እዩ እዚ። ስብሓንላህ፣ ኣላህ ስብሓንሁ ወተዓላ ዕድመ ክህበካ እንከሎ ገለገለ ሰብ ሙምኪን ብቐሊል ገይሩ ይጥምቶ ኸውን። እዚ እንታይ እሞ እንታይ ገይረ እየ፣ ኣየናይ ገዛ ዝነደቕኩሉ ኣለኒ እዩ፣ ኣየናይ ገንዘብ ዝኸሰብኩሉ ኣለኒ እዩ፣ ምናልባት ከምዚ ዓይነት ኣጠማምታ ይጥምቶ። ናም። ግን ረቢ ስብሓንሁ ወተዓላ ዕድመ ክህበካ እንከሎ እንታይ ማለት እዩ? ናም፣ ናም። ጠብዓን ከምዚ ዝበልካዮ ሸኽ መሓመድ፣ ረብል ዓለሚን ጡለል ዑምር ክህበካ፣ ምስኡ ድማ ሑስነል ዓመል የድልየካ ማለት እዩ። ሕጂ ኣብ ዱዓና ኩላ ግዜ ረቢ ዕምርኻ የንውሓዮ፣ እዚኣ ዓባይ ዘረባኣ ማለት እዩ፣ ወይ ዓባይ ዱዓያ። ምስ ኣበስ እንታይ ተድልያ? ሑስነል ዓመል ተድልያ ማለት እዩ። ዳሕራይ ረመዳን ክትበጽሕ ከለኻ መዓስ ቀሊል ኮይኑ። ኣብ ግዜ ሰሓባ፣ ነቢ ዓለይሂ ሰላቱ ወሰላም ጠብዓን ንግሆ ንግሆ ክኸውን ከሎ የዛርብዎም ነይሮም ንሰሓባ። እንታይ ይብልዎም ረሱል? መን ኣሎ መናም ዝረኣየ ካባኻትኩም ይብልዎም። ሕጂ መናም ዝረኣይዎ ይነግርዎም። ሓደ እዋን ሓደ መናም ሪኡ፣ በል ሓደ ደይኮነ ኣብ ክልተ ሰለስተ በጺሓታ መናም ገሪምዎም። ንሱ ድማ እንታይ እዩ፣ ክልተ ዕሩኽ ብሓደ እዮም ዝጓዓዙ ነይሮም። ኣብ ጅሃድ ፊ ሰቢልላህ ይኸዱ፣ ኣብ ዕልሚ ኸዱ፣ ገለ ኸዱ፣ ብሓንሳብ እዮም ነይሮም። ሕጂ እቲ ሓደ ኣብ ሰቢልላህ ኣብኣ ዝተሽሂዱ ማለት እዩ። እቲ ካልኣይ ዓመት ጸኒሑ ሓሚሙ ብዓራት ከሎ ሞይቱ ማለት እዩ። ሕጂ እንታይ ሪኦም ኣብ መናም? እቲ ኣብ ዓራቱ ሓሚሙ ዝሞተ ንሱ ደረጅኡ ላዕሊ፣ ልዕሊ እቲ ዓርኩስ ቁሩብ ክብ ኢሉ ሪኦሞ ኣብ ጀና። ሕጂ ገሪሞም ንሰሓባ ንረሱል ሓቲቶሞም። እንታይ ኢሎሞም? ብድሕሪኡ ዓመት ዶ ይጸንሐን እዩ? እወ። أليس صام بعده? ኣይጾመን ድዩ? ረመዳን ኣርኪቡ ጸይሙ እዩ። እወ ጸይሙ። ብድሕሪኡ ክንድዝን ክንድዝን ሰላት ሰጊዱ እንድዩ? እወ። እሞ እዚ እዩ እቲ ዝያዳ ኣብጺሕዎ ዘሎ። ስለዚ እዞም ወለድና፣ ያኒ ኸይር ይሃቦም፣ ዱዓ ክገብሩ ከለዉ ረቢ ዕምርኻ የንውሓዮ ኢሎም ዱዓ ዝገብርዎ ዓብይ ነገር እዩ። ስለዚ ከም ዝበልካዮ ረመዳን ጥራሕ ምብጻሕካ هذا فضل عظيم። ነዓም። ነዚኦም ድማ እንድበልዎ ነቢ ዓለይሂ ሰላቱ ወሰላም፣ خيركم من طال عمره وحسن عمله። እቲ ዝበለጸ ካባኹም ሲሎም፣ እዚ ፈድሉላህ እኳ እዩ ስብሓንሁ ወተዓላ። ነቢ ዓለይሂ ሰላቱ ወሰላም ምስ መጺኦም እቶም ሰሓባ ኢሎሞም፣ ያ ረሱሉላህ፣ እቶም ሃፍታማት ሲ ቀዲሞሙና፣ እንታይ ኢና ንገብሮ ኢሎም። እሂ ተሰገድና ሰግዱ፣ ተስቢሕ ተገበርና ተስቢሕ ገብሩ፣ ጅሃድ ተኸድና ጅሃድ ኸዱ፣ ግን ገንዘብ ኣለዎም። ብገንዘቦም ገይሮም እንዳተሰደቑ ቀዲሞምና እዞም ሰባት እዚኣቶም። በሉ ኢሎሞም፣ ኣነ ክነግረኩም ኢሎም ነቢ ዓለይሂ ሰላቱ ወሰላም። እዞም ሰባት እዚኣቶም ተርክቡሎም። በል ትቕድሙሎም ንዓኣቶም ነገር ኣሎ ክነግረኩም ዶ? እወ። ኢሎሞም፣ ድሕሪ ደኣ ሰጊድኩም ድሕሪ ሰላት 33 ሱብሓነላህ በሉ፣ 33 ኣልሓምዱሊላህ፣ 34 ወይ ድማ 33 ኣላሁ ኣክበር ምስ በልካ፣ ላኢላሃ ኢለላህ ወሕደሁ ላ ሸሪከ ለሁ፣ ለሁል ሙልኩ ወለሁል ሓምዱ ወሁወ ዓላ ኩሊ ሸይን ቀዲር። ከምዚ ተልኩም ንዕኦም ኣርኪብኩም ክትቅድምዎም ኢኹም ኢሎሞም እዞም ሰሓባ። ሕጂ እቶም ሰሓባ ምስ ሰምዑ ልክዕ ከምታ ዝበልዋ ንሶም ከኣ ከምኣ ኢሎም። እቶም ሃፍታማት ማለት እዩ። እቶም ሃፍታማት። ኣይዋ። ሕጂ እዞም ሰባት ከኣ ንዕኦም ክቕድምዎም ኢሎም እዮም፣ በቲ ገንዘቦም ስለ ዝቐደምዎም ንዕኦም ከርክቡ ክቕድሙ ኢሎም እዮም እዚ ኩሉ ዘረባ ተዛረብዎ ንነቢ ዓለይሂ ሰላቱ ወሰላም። ከይዶም ንነቢ ዓለይሂ ሰላቱ ወሰላም ኢሎሞም፣ ያ ረሱሉላህ፣ እዞም ሰባት እዚኣቶም ከምቲ ዝበልናኩም ቀዲ ይቕድሙና ነይሮም። ንዓና ኸኣ ፍሉይ ዚክሪ ድማ ሂብኩምና፣ እዚ ዚክሪ ጌርናዮ፣ ብኡ ቀዲምናዮ ንብል ነይርና። እቲ ዝሃብኩምና ንዓና ብኡ ኸኣ እሶም ከኣ ይትግብሩ ኣለዉ። ሕጂ ብኡ ክሓልፉና እዮም። ዝያዳ ገንዘብ ኣለዎም፣ ዝያዳ ዚክሪ ኣለዎም፣ ዝያዳ ሰላት ኣለዎም። እንታይ ክንገብር ኢና? ኢሎሞም ነቢ ዓለይሂ ሰላቱ ወሰላም፣ ዛሊከ ፈድሉላህ ዩእቲሂ መን የሻእ። ኣላሁ ኣክበር። ስለዚ እቲ ዕድመ ዝሃቦ ረቢ ስብሓነሁ ወተዓላ ፈድሉላህ ዩእቲሂ መን የሻእ። ሰሒሕ፣ ሰሒሕ። ነዓም፣ ነዓም። እዚ ፈድል ዓዚም። ነዓም፣ ረመዳን ንኽትበጽሕ ብዓብዪ ሓጎስ ኢኻ ክትቅበሎ ዘለካ። እቶም ዝሓለፉ ቀዳሞት ዘርክብናሎም ኣቦታትና፣ ኣቦሓጎታትና፣ እቲ ሙጅተማዕ ከመይ እዮም ነይሮም እንተ ደኣ ኢልካ፣ ረመዳን ክበጽሕ እንከሎ ብፍሉይ ነገር ይርእይዎ ነይሮም። ወሃዛ እቅትዳእ ቢሰለፍ። ቀዳሞት ዝነበሩ እውን ከምኡ እዮም ነይሮም። ሊኣኑ ኢሉካ ረመዳን ኣርኪብናሎም ኢና እውን ኣብ መሳጊድ ረመዳን ክውዳእ ከሎ ይበኽዩ ነይሮም። ረመዳን ከይዱ ኢሎም። ረመዳን ምስ ተጾመ ዱዓ ይጅምሩ፣ ያ ረብ እዚ ዝጸምናዮ ተቐበለልና ኢሎም 6 ወርሒ ዝኸውን ዱዓ ገብሩ። ዳሕራይ 6 ወርሒ ክተርፉ ከሎ ድማ ኣላሁማ በሊቕና ረመዳን፣ ኣላሁማ በሊቕና ረመዳን ኢሎም ድማ ዱዓ ይገብሩ ማለት እዮም። እዚ ሕጂ እንታይ የረዳእካ? ክንዲ ምንታይ ህርፋን ናይ ኼር ነይርዎም ማለት እዩ። ስለዚ እዚ ረመዳን ንኽትበጽሕ ዓብዪ ፈድል እዩ። ከም ዝበልካዮ ዛሊካ ፈድሉላህ። ያዕኒ ስብሓንላህ፣ ዓሚ ምሳና ዝነበሩ ክንደይ ኣሕዋትና ኣለዉ፣ ክንደይ ኣቦታትና ተፈልዮምና ማለት እዮም። ጠብዓን ብልሙናሰባ ኣብ ረመዳን ክኸውን ከሎ ወይ ኣብ ዒድ ክኸውን ከሎ እቶም ትፈትዎም ዝነበርካ ዝተፈለዩኻ ሽዑ ኢኻ ትዝክሮም። ሕጂ ኣስላማይ ላ ዩጀዲድ ኣልሕዙን። ሓዘን ኣይትደጋግሞን ኢኻ። በስ እንታይ ክትገብር ኣለካ? ዱዓ ትገብር ማለት እዩ። ኣብዚ ከምዚ እዋናት እዚ ክትዝክሮም ከለኻ። ኣኑ እቕትዳእ እቶም ቀዳሞት ዝነበሩ ረቡና ዓዘ ወጀል ኢሉ፣ ወለዚነ ጃኡ ሚን ባዕድህም የቁሉነ ረበና እግፊር ለና ወሊእኽዋኒና ለዚነ ሰበቁና ቢልኢማን። እዚ ጠቢዓ ናይ እስላማይ ክኸውን ኣለዎ። ደርክብናሎም ከዓ ከምኡ እዮም ነይሮም። ኣብ ሙናሰባ ክኸውን ከሎ፣ ረመዳን ክመጽእ ከሎ፣ ዒድ ክኸውን ከሎ ምሳና ነይሮም፣ ረቢ ርሓመሎም፣ ረቢ ድማ ኣብ ጀና ይጀምዓና ብሉ ነይሮም። ሕጂ እዚ ሙናሰባ እዚ ድማ ንክመጽእ ከሎ ብዝያዳ እንታይ ከነዘክር ንደሊ ማለት እዩ? ዱዓ ምግባር ነቶም ድሓለፉ። ሹፍ ሸኽ እብራሂም ካብዞም ቀረባ ግዜ ረቢ ርሓመሉ ዝሞቱ፣ ክንደይ መሻይኽ፣ ክንደይ ዑለማ፣ ክንደይ ዑባድ፣ ንረቢ ዒባዳ ዝገብሩ ዝነበሩ፣ ንሃርፎም ዝነበርና ተፈልዮምና ኣለዉ። ኣብዚ ከምዚ ሙናሰባ ድማ ሕጂ ተጥቢቕ ንገብር ማለት እዩ። ያዕኒ ንዓና ረቢ ይቐፍረልና ዘንብና፣ ነቶም ሓሊፎም ዘለዉ ድማ ይቐፍረሎም ኢልካ ኣብዚ ረመዳን እዚ ብዙሕ ኸይራት ዝስርሓሉ ግዜ እዩ። ነዓም። ጀሚል፣ ጀሚል ወላሂ። ጠይብ ሸይኽና፣ እዚ ረመዳን እዚ ክኣቱ እንከሎ ሕጂ ነቢ ሰለላሁ ዐለይሂ ወሰለም እንታይ ይብሉ ነይሮም? ነቢ ሰለላሁ ዐለይሂ ወሰለም ከመይ ይቕበልዎ ነይሮም? በል እቶም ሰሓባ ድማ ብኸመይ ይቕበልዎ ነይሮም? ሕጂ እዚ ረመዳን እዚ ኣቀባብላ ናትናሲ ክኸውን ደለዎ እንድሕር ደኣ ክንውፈቕ ኮይንና። ሊዛሊከ ነቢ ዐለይሂ ሰላቱ ወሰላም እንታይ ኢሎም? ኢሎም፣ ረጊመ ኣንፉሁ መን ኣድረከ ረመዳን ወለም ዩግፈር ለሁ ኢሎም። ሕጂ እዚ ረመዳን እዚ ሲ ከምቲ ኩሉ ሻዕ ዝግበር እንታይ ሽሙ ጌርካ፣ ሾርባ ጌርካ፣ ሳምቡሳ ቀሪብካ፣ ገለ ገለ፣ እዚ ድሓን ይሃሉ፣ ንደልዮ ኢና። እዚ ሓደ ካብቲ ባህሊ ናይ ሙስሊሚን ባህ ደብል እዩ። ግን እቲ ኣሳስ እሱ ይኮነን። ሕጂ ብምንታይ ኢና ነቲ ረመዳን እቲ ክንቅበሎ ዘለና? እንታይ እዩ እቲ ሩሕ ናይቲ ረመዳን እንድሕር ደኣ ተባሂሉ፣ ንዕኡ ክትረክብ እንድሕር ደኣ ኮይንካ ብዙሕ ነገር ኣሎ ልብና ድሸፈኖ። እዚ ልብና ሸፊንዎ ዘሎ ነገር ክግላህ ኣለዎ ምእንቲ እቲ ረመዳን ብሓቅነት ናቱ ምእንቲ ክንፈልጦ ክንቅበሎ። እሱ ድማ እንታይ እዩ? ብእስትግፋር ክንቅበል ኣለና ነዚ ረመዳን እዚ። ድሕር ተውባ ኢልና፣ ድሕር ደኣ እስትግፋር ጌርና፣ እቲ ዘሎ ሸፊንዎ ዘሎ ረቢ ስብሓነሁ ወተዓላ ኣብ ቁርኣን እንታይ ኢሉ? በል ራነ ዐላ ቁሉብሂም ማ ካኑ የክሲቡን ኢሉ። ያዕኒ እዚ ራን እዚ ኣብ ልቢ ሸፊኑ ዘሎ እሱ ምስ ለገሰ፣ እስትግፋር ምስ ኣብዛሕካ፣ ተውባ ምስ በልካ፣ ንረቢ ምስ ለመንካ፣ ሽዑ እዩ እቲ ሓቅነት ናይ ረመዳን ትፈልጦን ንዕኡ ጽቡቕ ጌርካ ትሰርዓሉን። ነቢ ዓለይሂ ሰላቱ ወሰላም ወእቶም ሰሓባ ብኸምዚ እዮም ዝቕበልዎ ነይሮም ነዚ ረመዳን ሸኽ ሳልሕ። ናዓም፣ ናዓም። ንኣኑ ረመዳን ክኣቱ እንከሎ ጸዋዓይ ኣሎ ድጽውዕ። ያ ሰላም። ያ ባቅየ ልኸይሪ ኣቅቢል ይብል፣ ወያ ባቅየ ሸሪ ኣቅሲር። ኣቅሲር፣ ኣላሁ ኣክበር። እይ፣ ናዓም። ሕጂ ረመዳን ምእታዉ ከም ቀሊል እኮ ክንሪኦ የብልናን። ኣላሁ ዓዘ ወጀል የኽሉቁ ማ የሻእ ወየኽታር። ሱብሓን። ረቢ ድላዩ እንድዩ ዝኸልቕ፣ ካብቲ መኽሉቃት ናቱ ድማ ኣብልጽ፣ ኣብልጽ፣ ኣብልጽ ኣቢሉ ድመረጾም ኣሎ። ናዓም። ሕጂ መሬት ኩሉ መሬት ናይ ረቢ እዩ። ሱብሓን። ላኪን መሳጊድ ረቢ መሪጽዎ። ያ ሰላም። መሰለን ሓረም ረቢ ልዓለሚን መሪጽዎ። እዚ ሕጂ ቦታታት ማለት እዩ። ግዜ ድማ ኣፍደል ወቅቲ ኣየናይ እዩ ተይልካ ህዋ ረመዳን። ያ ሰላም። እምበኣሪ ናብ ረመዳን ክትኣትው እንከለኻ ብኸምዚ ተረዲእካ ከምዚ ዝበልካዮ እቲ ዝነበረካ ጾር ናይ ዘንብታት ንዑ ከተራግፍ እዩ ደለካ። ጠብዓን ዘንቢ ኩላ ግዜ ዋጅብ እዩ። ኣተውባ፣ ተውባ ዋጅብ። ኩሉ ኣስላማይ የውምየን መዓልታዊ ተውባ ክብል ኣለዎ። ለኣኑ ተቅሲር ዘይብሉ የለን። የለን። ሓታ ነቢና ሙሓመድ ዓለይሂ ሰላቱ ወሰላም፣ "እኒ ለኣስተግፊሩ ወኣቱቡ ኢለላህ ፊል የውም 70 መራ" ኢሎም። ኣላሁ። ሃዘ ነቢ ዓለይሂ ሰላቱ ወሰላም፣ "ቁፊረ ለከ ማ ተቀደመ ሚን ዘንቢከ ወማ ተኣኸር" ተባሂሎም እዮም። እዚ ሕጂ ንዓና ዓብዪ ትምህርቲ እዩ። ሕጂ እዛ ዝበልካያ ቀንዲ ነገር ካብቲ ክግበር ዘለዎ ኣልእስትቕፋር ወተውባ ወርጁዕ ኢለላህ። ያ ሰላም። እዚ መሰረታዊ እዩ ማለት እዩ። ያ ሰላም። ነዓም። ሓታ ዝጸዋዓይ ዝጽውዕ ደሎ እውን ሕጂ ኣንታ ሸሪ ትገብር ዝነበርካ ኣቕሲር ብል ኣሎ። ግደፍ ሕጂ። ደው ኣብሎ። ደው ክትብል ኣለካ። ሕጂ እዚ ክትጻወተሉ የብልካን። እዚ ሕጂ እዚ በጺሕካዮ ዘለኻ ፍሉይ እዩ ማለት እዩ። ሕጂ እቶም ሰብ ኸይር እኮ እዮም እቲ ማዕና ናይ ረመዳን ድፈለጥዎ ክበጽሑ ከለዉ ከመይ ይሕጎሱ። ኩሉ ህዝብና ከመይ ይሕጎስ? ያ ሰላም። ረመዳን ክኣቱ ከሎ፣ ያዕኒ፣ ኣኢማ መሳጊድ ነዊሮም፣ ያ ሰላም። ሙኣዚኒን ፈራሕ ክገብሩ፣ "እንቋዕ ኣብጽሓና ናብ ረመዳን" ክብሉ ከለዉ፣ ነዚ ሓዲስ እዚ ምርዳእ እኮ እዩ። ያ ሰላም። ያኑ፣ "ያ ባቅየ ልኸይሪ ኣቅቢል", ሕጂ ኸይር ዝደሊ ሰብ፣ ሕጂ ኢኻ ትሓፍሰሉ፣ ትዘርኣሉ ማለት እዩ። ጽባሕ ንጎ የውመል ቅያማ ድማ ትዓጽደሉ እዩ ማለት እዩ። ስለዚ እዛ ዝበልካያ ዓባይ ነጥቢ እያ፣ ኣልእስትቕፋር ወተውባ፣ ሃዛ ካብቲ ኣሳስያት ክህሉ ዘለዎ ማለት እዩ። ኣላሁ ኣክበር። ነዓም። ኣላሁ ኣክበር። ነዓም። ነዚ እንድዮም ከኣ ኢሎም ሕጂ ንሓደ ካብቶም ሰለፈ ሳልሕ መጺኦም ኢሎሞሲ፣ "ክሰግድ እደሊ" ይብሉ። ለይቲ ክትስእ እደሊ። እከለ ሰግድ ኣሎ ለይቲ፣ ቅያመ ለይል ገብር ገለ ከምዚ መሰምዕ ክሰግድ እደሊ ኣይክእልን። ሱብሓን። ይፈቱ እየ ሰላት ኢሉ፣ እቲ ሰላት ለይል። ሕጂ እንታይ ይብልዎ እቲ ዓለም ኢልዎ፣ "ከበለትካ ዝኑቡክ።" ኣሲሩ ሒዙካ ዘሎ እንታይ ፈሊጥካ ደለኻ? ዘንብኻ እዩ ኢልዎ። ሕጂ እቲ ዘንቢ ካብ ጣዓት ይሕርም እዩ። እንድሕር ደኣ ዘንቢ በዚሑ፣ እቲ ልቢ እንድሕር ደኣ ተሸፊኑ፣ ክትሰግድ ተደለኻ፣ ክትጥቀመሉ ተደለኻ፣ እቲ ረመዳን ሰባት ትርኢ። ሕጂ ከም ዝበልኩሞ ሸኽ ሳልሕ፣ ረመዳን ክወጽእ እንከሎ ድበክይ ሰብ ኣሎ። እቲ ገሊኡ ይግረም፣ "እንታይ ኮይኑ እዩ ደኣ ድበክይ ደሎ?" ግር ይብሎ። ንምንታይ? ዘይተገላሃሉ እኳ እዩ ኮይኑ። እቲ ልቡ ልሳዕ ኣይበጽሖን ኣሎ እቲ ነገር። ንዕኡ ሸፊንዎ ደሎ ነገር ድማ እንታይ እዩ? እቲ ዘንቢ እዩ። እዚ ዘንቢ እዚ ክግላህ ኣለዎ። ናቱ ድማ ከምቲ ነቢ ዓለይሂ ሰላቱ ወሰላም ዝበልዎ፣ "ኣልቀልቢ የስዳእ ወጅላእሁ ዚክሩላሂ ስብሓነሁ ወተዓላ።" ካብቲ ዓቢ ዝክርታት ድማ እስትግፋር ወተውባ ኢለላህ ስብሓነሁ ወተዓላ። ድሕር ደኣ እስትግፋር ኣብዚሕካ፣ እቲ እስትግፋር ከኣ ከም ልቢ ክኸውን ኣለዎ። ያኒ፣ ስቕ ኢልካ ኣስተግፍሩላህ፣ ኣስተግፍሩላህ ጥራሕ ደይኮነሲ፣ ከም ስርዓት እቲ መዛልም ናይ ሰብ እንድሕር ደኣ ኣለካ ኮይኑ ክለግስ ኣለዎ። ደለካ ዘንቢ፣ ደለካ ዙልሚ፣ እዚ እቲ ጽቡቕ ናይ ሕብረተሰብና ሸኽ ሳልሕ። ድሕጉሰካ ኣብ ረመዳን ክመጽእ እንከሎ፣ ወላ ብንኣሽቱና እንከለና፣ ስብሓንላህ፣ ተምሃሮ እንከለና ሲ፣ ኣዕሩኽትና ይመጹ ይብሉ፣ ኸላስ ረመዳን መጺኡ እዩ። ክንደይ ሻዕ ተባኣስና፣ ተረሓሓቕና ገለ ዝነበርና፣ ሳምሓን ንብለካ። ያ ሰላም። እዚ ስብሓንላህ። ካብ መን እዩ ወሪስዎ እዚ ሕጂ? ካብቶም ዓበይቲ ናትና እዩ ተወሪሱ እዚ ነገር እዚ። ያ ሰላም። ፍዕለን። እዚ ሙሳማሓ ከምዚ ዝበልካዮ፣ በሉ ረመዳን ይኣትው ኣሎ፣ ሙሳማሓ ንግበር። እዚ ልሙድ እዩ ብቲ ህብረተሰብ ማለት እዩ። ወሃዛ ሁወ ሳሕ። ኣላሁ ኣክበር። ሊኣኑ ኣሕያነን ኣዕማል ኣሎ ናብ ረቢ ስብሓነሁ ወተዓላ ይዓርግ። እንታይ ይብል ረቢ ስብሓነሁ ወተዓላ? ክልተ ሰባት ተባኣሱ እንተ ደኣ ኮይኖም፣ ኣጽንሕዎ ይብል። ኣላህ። ሓታ የስጠሊሓ። ኣላህ። ስጋብ ዝዕረቑ። ስብሓን። ኣስላማይ ካብ ሰለስተ መዓልቲ ንላዕሊ ተባኢሱ ሕቁ ንሕቁ ኣይህብን እዩ ማለት እዩ። ወሊዛሊክ ኣርኪብናሎም እንዲና፣ ማሻኣላህ። ረመዳን ኣትዩ ንዓ እንዳ ክስቶ ተባኢስካ ካደለኻ ተዓረቑ፣ ምሳማሓ፣ ሰማሕ ሰማሕ ተባሃሉ። ኩሉ ደይበኣስ ደይሰሓብ የለን። ሃዚ ጠቢዓት ዱንያ። ንምንታይ ተባኢስካ ኣይትብሎን ኢኻ። ኣዱንያ ከምኡ እዩ፣ ጠቢዓ ናይ ሰብ ይቀያየር እዩ ማለት እዩ። ሓደ ዓይነት ኣይኮነን። ሰብኣይ ምስ ሰበይቱ፣ ኣቦ ምስ ውላዱ ሰሓቡ ይኽእሉ እዮም። ላኪን እንታይ እዩ እቲ ድጽላእ ማለት እዩ? ምቕጻል። ናም። እዚ ዓይነት እዚ ዘሎ ሕጂ ኣብ ረመዳን ተራግፎ ማለት እዩ። ሕጂ ረመዳን መጺኡ ንኹሉ ገዲፍካ ናብ ረቢ እቕባል ጌርካ፣ ሙሳማሓ ጌርካ፣ ዳሕራይ ዝወሪዱ ዘሎ እዚ መሳኢብ እዚ፣ እዚ ሕማማት እዚ፣ ኣቦታትና፣ ኣቦሓጎታትና፣ ዋላ ኣብ ታሪኽ ተሰሚዑ ዘይፈልጥ መጺኡ ዘሎ፣ ሕጂ እንታይ እዩ ዘድልየና? ርጁዕ ኢለላህ፣ ናብ ረቢ ምምላስ። ካብቲ ናብ ረቢ ምምላስ ሓደ ኣሱልሑ። ያ ሰላም። ወሱልሑ ኸይር ኢሉ ረቡና ወሱልሑ ዓዘ ኸይር፣ ናም። ያኒ ባእሲ ድተባኣሱ ከምቲ ናይ ቀደም ድነበሩ ኣቦታትና ከምኡ ክቕጽል ኣለዎ። ያ ሰላም። እከለ ምስ እከለ ኣይተቃደውን ኣለዉ፣ ያ ሰላም። ንዓ ንዕረቆም። ኣላህ። ትኸይድ ተዓርቆም። ዳሕራይ እቲ ሙስልሕ ድማ፣ እቲ ዝዓረቕ ድማ፣ እቲ ሕማቕ መሊሱ ከሳውሮ የብሉን። ኣይዋ። እንታይ ደኣ ክኸውን ኣለዎ ማለት እዩ? ኻላስ ግደፎ ኢኻ፣ እዚ ሰሚዕናዮ ኢና፣ እቲ ሕማቕ ሕማቕ እንድዩ። ኻላስ ሸይጣን ይተሓረድ ይብሉ ነይሮም። ኣላህ። ማሻኣላህ። ኣላህ። ሕጂ እንታይ እዩ ከምዚ ሱብሓነላህ እንዳተዛረብካ ከለኻ እቲ ዝኑብ ይኣስረካ እዩ። ይኣስረካ። ሸኽ እብራሂም ረቢ ርሓመሉ፣ እንታይ ኢኹም ዘንቢ ዘንቢ ትብሉ? ዘንቢ እንታይ ይገብር እዩ? ገለ ገለ ምስ በሉ፣ ገለ ሸባብ ዘንቢ ዝገብር ኩላ ግዜን ዘንቢ ዘይገብርን ምሳሌኡ እንታይ ኢሉ፣ ኣብ ቀደም ኣብቲ እዋን ሸሪጥ ከሎ ማለት እዩ። ሕጂ እዘን እንዳ በርበረ ዝሰርሓ ስኒ ኢሉ ብኡ ኣምጺእዎ ማለት እዩ። እስኻ በርበረ ዝጠሓነሉ ቦታ ምስ ከድካ እንጥሽው ትብል፣ ኣፍንጫኻ ትሓትም ገለ መለታት። ኣብኡ ምስ ድውዕላ ደብላ እንድሕር ኮይነን ግን ለሚደኖ እየን፣ ብዙሕ እንጥሾ ከማን ኣይብላን። ወላ እቲ ዶሮ ናይ ክስታይ እንዳመጸ፣ ወላ ኣብ ጸጉሪ ዓይነን በጺሑ፣ ወላ ሓንቲ ተእሲር ኣይገብርን። ከምኡ እዮም ዝብሉኻ። ከስረቱል ሚሳስ ዩሚቱል ኢሕሳስ ይብሉኻ። ንሓደ ነገር ኩላ ግዜ ትገብሮ፣ ትገብሮ ተኾይንካ፣ ሓታ እቲ ልቢ ከማን ይነቅጽ፣ ይመውት ማለት እዩ። ስለዚ፣ ከላ በል ራነ ዓላ ቁሉብሂም ማ ካኑ የክሲቡን ዝበሎ እቲ ዘንቢ፣ ከምዚ ሰዳእ፣ ከም የመርቶ እዩ ነቲ ልቢ ማለት እዩ። ወጀላኡሃ ድማ ከም ዝበልካዮ ዚክሩላሂ ዓዘ ወጀል። ስለዚ ካብቲ ሓደ ክኸውን ዘለዎ እስትቕባል ናይ ረመዳን እንተ ደኣ ኮይኑ ኣልእስትቕፋር ወተውባ ማለት እዩ። ያ ሰላም፣ ያ ሰላም። ጀሚል፣ ጀሚል። በዚ እንድሕር ደኣ ጀሚሩ ብድሕሪኡ፣ ድላይ ይግበር። ሕጂ እቲ ኣዴታትና ዝገብርኦ ዝነበራ ጽቡቕ፣ በል እዚ ኢሕሳስ ትገብረልና ዝነበረ፣ ይኣቱ ከም ዘሎ እቲ ረመዳን፣ ስምዒት ዝህበና ዝነበረ፣ ቀቅድሚ ክልተ ወርሒ፣ ክቐልዋ እንተ ኣሽሙ ስርናይ ድዩ ወላ ስገም ድዩ ክዳለዋ እንከለዋ ንሾርባ ንኽገብራ፣ እዚ በርዱ እንታይ ነይርዎ ኣብቲ ሕብረተሰብ ድሕሪ እቲ ተውባኻ ምስ ገበርካ፣ እስትቕፋርካ ምስ ገበርካ፣ ገለ ሽዑ እቲ ባህልኻ ክትገብሮ እንከለኻ ንዕኡ መከመሊ እዩ እዚ ድማ። ባህ የብለካ ድማ። እዚ ሕጂ እቲ ቆልዓ ክርኢ እንከሎ ከምዚ ጋሻ ይመጽእ ከም ዘሎ ድማ፣ ይፈልጥ። ብቐሊል ንቕበሎ ከም ዘየለና እዚ ጋሻ እዚ ሓታ ይብሉ ነይሮም፣ ኣብ ኩሉ ገዛ ዝኣቱ ጋሻ እዚ ረመዳን ይበሃል ነይሩ። ሰሒሕ። እንዳ እስላማይ ፍሉጥ ነይሩ፣ እንድሕር ደኣ፣ ንንጉሆኣ እታ ረመዳን፣ ምሽ ዶ እቶም እስላም ደይኮኑስ፣ ወላ እቶም ገረባብቲ፣ ክርስትያን ገለ፣ ወላ ንሳቶም እንታይ ኢኻ ትገብር? ሳምቡሳ ሒዝካሎም ትመጽእ፣ ተምሪ ሒዝካሎም ትመጽእ፣ ንጽባሒታ ይጽበዩኻ። ወይ እታ ሽዓ ምሸት ምስ ኣፍጠርካ ንዓኣ ይጽበዩኻ። እዚ ካብቲ ባህልታት ናይ ሙጅተማዓት እስላምያ ኮይኑ። ዳርጋ ኩሉ ሙጅተማዓት እስላምያ ሸኽ ሳልሕ ሕጂ ከምዚ ኣለዎ። ናም። ሳምቡሳ ናይ ረመዳን ኮይና ተፈሊጣ። ናም። ወይ ናይ ስያም። ናም። ወላ እንተ ርኢኻዮ ሕጂ እዚ፣ ዲዓያት ገለ ክገብሩ እንከለዉ ስእሊ ዝገብርዋ እንታይ እያ ምስታ ወርሒ? ናም። ተምሪ፣ ሳምቡሳ፣ ጋህዋ፣ ኣብ ዓዲ ዓረብ ድማ እዛ ጋህዋ ናይ ዓረብ ድማ ይገብሩላ። እዚ ባህልታት እዚ ከምዚ ጌርካ ምቕባል ድማ ሩሕ ናይቲ እንታይ ሽሙ እዩ? ናይቲ ረመዳን። ናይቲ ረመዳን ጣዕሚ ድህቦ እዩ፣ ንዑ ቀመማት ናቱ እዩ እዚ ድማ፣ ሰሒሕ፣ ማሻኣላህ። ሰሒሕ። ሓደ ካብቲ ጽቡቕ እቲ ባህልታት፣ ዘሎ ንዕኡ ነቲ ሰብ ከማን እንታይ ይገብሮ? ይሕድሶ፣ ይቕይሮ እንድዩ። ሓንቲ ዓይነት ወቲራ ካይዳ፣ ጣዕሚ የብሉን ማለት እዩ። ሓታ ኣብ ዒባዳ ከማን እኮ ተቕይር ኣሎ። ኣላሁ ኣክበር። ሕጂ ነቢ ዓለይሂ ሰላቱ ወሰላም መጺኡ መስጊድ ሓደ ሰብ ኣብ ሓንቲ ቦታ ድሰግድ ከልኪሎም እዮም። ያ ሰላም። ላ የብርኩ ከማ የብርኩ ኣልበዒር ድበልዋ ናይ ቦታ እውን ኣላ ማለት እዩ። ግመል መጺኡ ወይ ሓደ እንስሳ ቦታ ምስ ረኣኻዮ ብኣ መጺኡ። ላ ሎሚ በዚ ትሰግድ ዳሕራይ በቲ ወላ ፈርዲ ምስ ሰገድካ ኣይዋ። ካብቲ ሱና እንታይ ኣሎ? ያ ሰላም። ቦታ ትቕይር። ኣይዋ። ነታ ሱና ክትሰግድ ከለኻ ያ ሰላም። ያ ድማ ትዛረብ። ኣይዋ። ሕጂ ብማዕና ተቕይር ማለት እዩ። ከምኡ ድማ ነቲ ዕለታዊ መነባብሮና እውን ሓደ ካብቲ ተቕይር እዩ እዚ። ያ ሰላም። እዚ ሕጂ እዚ ዝግበር ይሰርሓ፣ ያዕኒ፣ ተካፍል፣ ራሕማ እዩ እዚ። እወ፣ ኢጥዓሙ ጣዓም ቀሊል ነገር ኣይኮነን ማለት እዩ። ሕጂ ብፍላይ ኣብዚ ሕመቕ፣ ያዕኒ ምስቲ ኩነታት ዘሎ ማለት እዩ፣ እቲ ሰብ ንነፍሰይ ጥራሕ ክብል የብሉን። እቲ ትገብሮ ዝነበርካ ቅድሚ ሕጂ ኣብ ገዛኻ ዝያዳ ትገብሮ፣ ከምኡ ዝያዳ ጌርካ ንጎረባብትኻ፣ ቤተሰብካ ዘለዉ ምርኣይ እውን እዚ ካብቲ ኣገዳሲ እዩ ማለት እዩ። ኣስለን ሮሞዳን፣ ሮሞዳን ናይ ራሕማ እዩ። ናይ ራሕማ። ኣይ ነዓም፣ ራሕማ ናይ ረቢ ዝወርደሉ። ሓታ ነቢ ዓለይሂ ሰላቱ ወሰላም ካብቲ ኣሓዲስ፣ ሰላት ተራዊሕ ሰለስተ መዓልቲ ኣስጊዶሞም ኣብቲ ራብዓይ መዓልቲ ይመጹ ንረሱል። ሰሓባ ኮፍ ኢሎም ክጽበዩ ኣምስዮም ኣይመጹን ረሱል ኢሎሞም፣ ደይረኣኹኹም ኣይኮነን ወይ ደይፈለጥኩ ኣይኮነን ከም ትጽበዩኒ ዝነበርኩም፣ ላኪን ኸሺቱ ኣን ቱፍረደ ዓለይኩም ኢሎም። ረቢሲ ፈርዲ ከይገብራ ተሻቒለ እየ ኢሎም። ሊኣኑ እቲ ተሽሪዕ ሽዑ ጌና ይወርድ እዩ ደሎ ማለት እዩ። ሃዛ ሚን ኣታር ራሕማ ማለት እዩ። ያ ሰላም። እዘን እዚ ዝበልካዮ እዚ ባህልታት እዚ ዝግበር፣ ጋሻ መጻና ኣሎ ክብሉ ከለዉ ኢና ሕጂ ንሰምዕ ነርና። ከምኡ ኮ እዩ ዝበሃል። ሕጂ ከም ቆልዓ እንታይ ጋሻ እዩ ድብል? ሕጂ እንታይ የልምዱኻ ኣለዉ? እዚ ዝመጽእ ዘሎ ረመዳን ቀሊል ኣይኮነን ማለት እዩ። ነዓም፣ ጋሻ ክመጸካ ከሎ ከመይ ጌርካ ትቕበሎ? ኖርማል ጋሻ ተኾይኑ፣ ፈማ ባሉክ ረመዳን ልዕሊ ጋሻ እምበሪ ዓብዪ ደረጃ ዘለዎ። ስለዚ እዚ ዝግበር ዝነበረ እውን ሓደ ካብቲ ዝክርያት ብዙሕ ነገራት ደዘኻኽረካ እዩ ማለት እዩ። እዚ እውን ጽቡቕ ልምዲ እዩ። ያኒ፣ ኣስለን ድሕግዘካ ንስያም እንድሕር ኮይኑ ክትገብሮ እውን ጽቡቕ እዩ። ጽቡቕ፣ ስብሓንላህ። ነዓም፣ መሸቃ ኣብ እስልምና መጥሉብ ኣይኮነን። ኣላሁ ኣክበር። ድሕር ደኣኒ መሰለን፣ ገለ ዓሲር ኣሎ ድስተይ ወይ እውን ትስገም ድሕር ደኣ በሊዕካዮ ደልድለካ እንድሕር ኮይኑ፣ ድሕር ሾርባ ሰቲኻ ድበለጸ። ያ ሰላም። ምኽንያቱ ጸይምካ ኣለኻ፣ መሊስካ ድማ ንቁርኣን ክትቀርእ ድዩ፣ ንመስጊድ ክትከይድ ድዩ፣ ሰላት ተራዊሕ ክትሰግድ ድዩ ድማ ይሕግዘካ ኣሎ ማለት እዩ። እዘን እዚ ካብቲ ክተባባዕ ዘለዎ ዓብዪ ነገራት ጽቡቕ እዩ ባህሊ እዩ ማለት እዩ። ያኒ ከምዚ ባህላ ድብልዎ፣ ነዓም። ኣንታ ረመዳን ናይ በልዐ ረመዳን ኣይኮነን፣ እዚ ቀደም ዝግበር ዝነበረ፣ ሕጂ ክትበልዑ ዲኹም ትጾሙ ደለኹም? ከምኡ ክኸውን የብሉን። ድሓን ንዒባዳ ኣተባብዓዮም። ነዓም። ምስኡ ድማ እቲ ዝለመድዎ ኸኣ ኣይትኽልኣዮም። ነዓም። ሓታ፣ ያ ሸኽ ሳልሕ፣ ስብሓንላህ፣ ክነፍጥር እንከለና ሕጂ፣ ዝኾነ ፍሉይ ዓይነት ባህሊ ዝግበር፣ እቲ ሾርባ፣ ሳምቡሳ፣ ተምሪ፣ ገለ ክኸውን እንከሎ፣ ስምዒት ናትካ፣ ነቲ ቆልዓ ድህቦ፣ ነቲ ስድራ ቤት ድህቦ ፍሉይ ስምዒት እዩ ዘለዎ። ሰሒሕ። ሕጂ ኢላ እቶም ብዳዕዋ ዘንሸቐሉ ሰባት ወጺኦም ንዳዕዋ ንኽገብሩ ገለ ምስ ስድርኦም ኮፍ ደይብሉ ሰባት ተዘይኮይኑ፣ እቶም ካልኦት እንድሕር ደኣ ምስ ስድርኦም ኮፍ ኢሎም ከፍጥሩሉ ዝኽእሉ እንድሕር ደኣ ተረኺቡ፣ እዚ ዓቢ ተርቢያ እዩ ነቶም ቆልዑት። ሰሒሕ። ንመጻኢ ጽቡቕ ታሽሙ ዝህቦም እዩ እዚ። ነዓም፣ ነዓም። ደይርሳዕ ነገር ኣብ ነብስና ተሰሪቱ ዘሎ እዚታት ነገር እዩ ማለት እዩ። ሓቂ፣ ሓቂ። ሊኣኑ ብሓደ ወገን ከማን እታ ትሰርሕ ሓፍትኻ ድያ፣ ኣዴኻ ድዩ፣ ወላስ እቲ ድተሓባበር ደሎ፣ ኩሉ ኣብ ኣጅሪ እዩ ደሎ እኮ። ያ ሰላም። ዳሕራይ ከም ቀሊል ክረኣይ የብሉን። መሰለን ሓደ ሰብ ከዳልው እንከሎ እቲ መግቢ፣ ንሳተን ምሉእ መዓልቲ ኣብ ክሽነ ኣትየን ክሰርሓ ከብላ ከለዋ፣ ከም ቀሊል ጌርና ክንሪኦ የብልናን። ሃዛ ኣጅሪ ኣለዎ ማለት እዩ። ኣላሁ ኣክበር። ንድኾነ ንድጓና እኮ ሰሪሕካ እንድሕር ደኣ ሂብካዮ ኣጅሪ ኣለካ እንድዩ። ፈማ ባሉክ ንደቅኻ ክኸውን ከሎ፣ ንሰብኣያ ክኸውን እንከሎ፣ ንቤተሰብ ክኸውን ከሎ ዝያዳ ኣጅሪ እዩ ዘሎ። ስለዚ እቲ ጽቡቕ ዝኾነ ነገራት ነዚ ምትብባዕ እውን ሓደ ካብቲ ክህሉ ዘለዎ እዩ። ያ ሰላም፣ ያ ሰላም። ቅድሚ እቲ ወቕትና ዳርጋ ኣኺሉ እንዲ ድመስል ደሎ፣ ቅድሚኣ ጽብቕቲ ባህሊ ዝነበረ ድማ ብዓድና እንታይ እዩ? ረመዳን ኣትዩ ክበሃል እንከሎ ልቺ ውላዕ ነይሩ እቲ መሳጊድ። ናም፣ ናም። እዚ ልቺ እዚ ክንሪኦ እንከለና ከመይ ዓይነት ስምዒት ዝስምዓና ነይሩ። ሰሒሕ። ብድሕሪኡ ዒድ ክመጽእ እዩ። ብፍላይ ቆልዑት እንከለና ንሕና ብጣዕሚ ዓቢ ስምዒት እዩ ነይሩ። ምስለኒ እቲ ወቕቲ ወዲኡ ይብሉና ኣለዉ። ኢንሻኣላህ፣ ኣብቲ ድመጽእ ክፋላት ብዛዕባ ናይ ረመዳን ኩሉ ክንዛረብ ኢና። ስብሓነሁ ወተዓላ። ባረከላሁ ፊኩም ሸኽ ሳልሕ። ክቡራት ኣሕዋተይ፣ ክቡራት ኣሓተይ፣ ነሕመዱላህ ስብሓነሁ ወተዓላ ናብዚ ዘብጽሓና። እዚኣ ቀዳመይቲ ክፋልና እያ፣ ኢንሻኣላህ ተዓላ። እቲ ደርሲ ናትና ወይ እቲ ርከባት ናትና ኢንሻኣላህ ቀጻሊ እዩ። نسأل الله سبحانه وتعالى أن يجمعنا على خير، وجزاكم الله خير، والسلام عليكم ورحمة الله وبركاته. أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.